ሰላም ሰላም፣ ከመይ ትቕንዩ ፍቱዋት ተኸታተልቲ መደባት ሲነማ ሰመረ? መደባትና ከመይ ኣሎ? ንዓኻትኩም ዝበቅዕ ክኸውን እናተተስፎና፣ ንሎሚ እምበኣር ከም መቐጸልታ ናይቲ ኣብ ዝሓለፈ ዘቕረብናልኩም ቀዳማይ ክፋል ሓቀኛ ዛንታ ተንሲእካ ተዓጠን መን እሞ ገዲዱ ግዜኻ ሃበኒ ኢልካ ኣብ ትሕቲ ዝብል ኣርእስቲ ዝቐረበት ዛንታ፣ ንሎሚ እውን ካልኣይ ክፋላ ኢና ከነቕርበልኩም። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ንምክትታልኩም ብኣኽብሮት ይዕድም። ካብ ዝፈራሕክዎ ከይወጻእኩ ግዲ ኣመላ ተላዒልዋ። ናይ 6 ወርሒ ኣመል ድሕሪ ከባቢ 6 ወርሒ ኣቢሉ ይኸውን ከም ተፍቅረኒ፣ ግን ከኣ ክትፍለየኒ ከም ትመርጽ ትነግረኒ ሃንደበት። ክሳብ ልበይ ዝጠፍኣንን ዕውን እውን ዝብልን ኮንኩ። ኢሂ ደኣ ሃንደበት ኣብ ዝበልኩሉ፣ ስድራይ ካባይ ብዙሕ ተስፋ እዩ ዘለዎም፣ ብዙሕ እዮም ዝጽበዩ። ከምዚ ቃሎም ዝበላዕኩ ኮይኑ ተሰሚዕኒ በለትኒ። ናይ ብሓቂ ዲኽቲ? ኣብቲ ጥዑም ፍቕሪ መሰእተኽኒ፣ ሕጂ ከይሓፈርኪ ስድራይ ፈሪሐ ንፈላለ ክትብለኒ? ኣብ ዝበልክዋ፣ ካብ ቀዳማያ ዳሕራያ ዝገደደ ዝብል ምስላ ንምንታይ ከም ዝተመሰለ ክሳብ ዝርድኣኒ፣ ኩሎም ዝፋቐሩ ብሓደ ይውድኡ ማለት እኮ ኣይኮነን በለትኒ። መቸስ እንተስ ለሚነ እንተስ የእሚነ ናብ ልባ መለስክዋ። ሓንቲ ካብተን ዝገበርክወን እሞ ዘጣዕሳኒ ጌጋታት እያ ነይራ። እቲ ምንታይ፣ ለሚንካ ዝኸውን ፍቕሪ ስለ ዘየለ። ድሒረ ካብ ቃላታ ከም ዝተምሃርክዎ፣ ኤርትራ ኣብ ዝነበረትሉ ካብ ትምህርቲ ሪኣድሚት ከም ዝተባህለትን ኣብ ሕማቕ ስምዒትን ጭንቀትን ኣብ ዝነበረትሉ እዋን ስራሕ ክትጅምር ከም ዝመደበትን ትነግረኒ። ስራሕ ክትሰርሕ ምሕሳባ እኳ ጽቡቕ እንተነበረ፣ ዝመረጸቶ ኣገባብ ግን ከየሰከፈኒ ኣይተረፈን። ምኽንያቱ ጠንቂ ናይቲ ግናይ ሓሳባ ስለ ዝነበርኩ። ዝመረጸቶ ስራሕ እንዳ ኢንተርነት ኮይኑ፣ እንዳ ኢንተርነት እንዳተጠቐምካ ዝንቡዓት ሰባት ምዝንጋዕ እዩ ነይሩ። ከምዚ ኸማይ ንኽበርሃልኩም። መልክዓን ጉብዝናኣን ተኣማሚና ዝጀመረቶ ስራሕ እዩ ዝነበረ። ሓሳባ ከም ዝቕጽል ምንባሩ ኣኪዳ ዝነገረትኒ ባዕላ እዩ ዝነበረ። ብኢንተርነት ንዝተላለየቶም ዝንቡዓት ኣወዳት ተጠቒማ ተመርዕዮም ንወጻኢ ሃገር ንኽወስድዋ መደብ ከም ዝነበራ ግርህነት ሓዊሳ ዝነገረትኒ እዩ ዝነበረ። ተጠንቀቐለይ ዘስምዕ ዓሻ ዘረባ ሸለል ብምባል ግርህነታ ርእየ መሊሰ እኳ ደኣ ፈተኽዋ። ግን ግርህነታ ዘይኮነ ዕሽነታ ምዃኑ ድሒረ ኣስተብሂለሉ። እንተኾነ ግን መጠንቀቕታኣን ተግባራን ከየፍርሓንን ከየሰከፈንንሲ ኣይተረፈን። ብኸምዚ ምስ ብዙሓት ኣወዳት ሌላ ከም ዝገበረት ትነግረኒ። ምስ ሓበሻ ይኹን ጸዓዱ፣ ጸለምቲ፣ ኣምሓሩ እውን ከይተረፈ መምስ ዝረኸበቶም ዝንቡዓት ኣወዳት ብፌስቡክ ተዕልሎም ከም ዝነበረት ትሕብረኒ። ሓደ ግዜ ኣብ ኣዲስ ኣበባ ዝምቕማጡ ሰብ ከም ዝተላለየት እሞ ጽቡቕ ምሕዝነት ከም ዝገበረት ትነግረኒ። ቀንዲ ርክቦም ግን ግዲ ሓሳባ ምስላጥ ኣብይዋ ኣብ ሕማቕ ቃንዛን ኩነታትን ኣብ ዝነበረትሉ እዋን የዕልሉ ኣብ ዝነበሩሉ ግዜ ወዲ ግዲ ዝተብሂልላ ነብሱ ነጊርዎ ደሓን ከም ዘይኮነትን ደሓን ዲኺ ብምባል ተወከሳ። ኣብ ሕማቕ ስምዒት ከም ትርከብ ብዝሓበረቶ ትጠንቂ ክትነግሮ እሞ ገለ ክሕግዛ ዝኽእል ተልዩ ተወከሳ። ዓርካ ዝነበረ ገዲፍዋ ምስ ካልእ ምርዖ ከም ዘሎ ከም ዝነገረቶ ከይሓፈረት ትነግረኒ። ዕሽነታ ድዩ ግርህነታ ክርድኣኒ ኣይከኣለን። እንቋዕ ኣይሰምዓ በልኩ ብልበይ። ልቡ ሰይራ ክንሳ ብሽሙ ምሽቃጣ እንዳሕፈረኒ። ጸኒሓ እውን ምስ ሓደ ትግራዋይ መበቆል ዘለዎ ክንዲ ናይ ኣቦኣ ዝኣክል ዕድመ ዝውንን ሰብ ኣብ ጀርመን ዝምቕማጡ ሓዳር ንኽትገብር ተሰማምዑ እሞ ዝደልያቶ ኮይኑ ፍቓድ ስድራኣ ሓቲቱ ንኽወስዳ ናይ ኣቦ ፍቓድ ንኽሓትት ናይ ኣቦኣ ቴሌፎን ከም ዝሃበቶ፣ ኣቦ ዝተባህለ ግን ከም ናይ ቀደም ኣተሓሳስባ ሃልይዎ ከምዞም ዓሌት ዘጻርዩ ዓሌታውያን ኮይኑ፣ ንሕና እንዳ ኮስቶ ክስቶ ጽሩያት ዓጽሚ ኢና ንስኹም ከይሉ ኣብ ዝሓተቶ ሰብኣይ ትግራዋይ ብምንባሩ ክሰማምዑ ኣይከኣሉን። በዚ ርክብ ክልቲኦም እንዳደለይዎ ከም ዝተኸስረ ካብ ዝነገረትኒ እዩ። እዚ ጥራይ ከይኮነ እውን ምስ ውሕዳት ዘይኮኑ ጸዓዱ እውን ከይተረፈ ሌላ ከም ዝገበረት ነጊራ፣ ከሰማምዖም ዘይከኣለ ግን ዝደለየቶ ገንዘብ ክህብዋ እሞ ኤርትራ መጺኦም ምስኣ ጽቡቕ ህይወት የሕሊፎም ክኸዱ ጥራይ ዝደልዩ ብምዃኖም ኣንጻር ድሌታታ ብምንባሩ ፍቓደኛ ከም ዘይነበረት ካብ ዝሓበረትኒ እዩ ነይሩ። እዚ ኩሉ እናፈለጥኩ ስቕ ምባለይ ከም ዓሻ ዘቑጽረኒ እኳ እንተኾነ፣ ኣብቲ ግዜ እቲ ብዝነበራ ዕሽነታዊ ድዩ ግርህነታዊ ንዓይ ክርድኣኒ ዘይከኣለ፣ መሊሰ እኳ ደኣ ብምንጋራ ኣድነቕክዋን ፈተኽዋን። እቲ ምንታይ ሕሉፍ ህይወታ ከይሓበአት ምንጋራ ተማሂራትሉ እያ ዝብል ርድኢት ስለ ዝነበረኒ እዩ። ንሳ ግን ኣብ ሕጂ ኮይነ ክሪኦ እንከለኹ ብሕሉፍ ህይወታ ተማሂራ ዘይኮነት ከምዚ ዓይነት ሰብ እየ ብምባል ተጠንቅቐኒ ምንባራ ድሕሩ እዩ በሪሁለይ። መጠንቀቕታኣ ሸለል ብምባል ምስ ነብሰይ ዝተመኸርክዎ እንተነይሩ ንኸይጸልኣ እኳ ደኣ ሕሉፍ ህይወታ ምንጋራ ኣድኒቐ፣ ናይ ሎሚ ጠባያ እምበር ናይ ትማሊ ህይወታ ምሳይ ስለ ዘይነበረ ኣየገድሰንን እዩ ብዝብል ዓሻ ሓሳብ ዓዊረ እንዳሰማዕኩ መጠንቀቕታኣ ስቕ ኢለ ሓለፍክዎ። ድሕሪ እዚ ናይ ዘይብሱላት ደቂ ሄዋን ጠባያት ከስተብህለላ ጀመርኩ። ስራሐይ ሓንሳብ ምስ ጀመርካ ዕረፍቲ ዘይትረኽበሉ ክንሱ፣ ሓንሳብ ስለ ዘፍቀርኩ ጽሑፍ ንኸይድንጉያን ግዜ ንኽህባን ብምባል ክሳብ ኣብ ሓደጋ ዘእቱ ኩነታት እንከለኹ ከይተረፈ ግዜ ሂበ እንዳረኸብክዋ፣ ጓል ግን ቴክስተይ ሓንሳብ ሲን ኢላ ከም ትሓልፎ ዝሕብር መልሲ ትገድፈለይ። ሓንሳብ እውን ተገዳስነት ከም ዘይብላ ክትሕብር ሰዓታት ኣሕሊፋ ክትምልሰለይ ትጅምር። ብህዱእ መንፈስ ስምዕኒ ህያብ። ከምቲ ኣነ ህይወተይ ኣብ ሓደጋ ኣትየ ከይተረፈ ንኸይድንጉየኪ ሙሉእ ግዜ ዘወፍየልኪ፣ ስለምንታይ ከምኡ ዘይትኾንለይ? ግዜኺ ዘይትህብኒ? ኣብ ዝበልክዋ፣ ካብ ሓንቲ ህፃን እኳ ክትሰምዖ ዘሰክፍን ዘሕፍርን ተስፋ ዘቑርጽን መልሲ ኣስማዓትኒ። ዕሽነት ዝተሓወሶ መልሲ፣ መን እሞ ገዲዱ ግዜ ክሃበኒ ኢልካ? ኣነ መቸም ኣይገደድኩኻን። በለትኒ፣ ቁሩብ እውን እንተኾነ ስግኣት ከይተሰምዓ። ጠባየ ካብዞም ብጣዕሚ ሓያላት እዩ። ሓደ ካብዞም ምኩሓት ኮይነ ተተተንኪፎም ስቕ ክብሉ ዘይክእሉ እኳ ደኣ ዝጓደኡ እየ። ኣብ ሕጂ በጺሐ ግን ፈትየ። ብፍቕሪ ኣመኽንየ ብኽብረተይን ግዜይ እንዳመጸትኒ ግን ዝብል ገንጋን ኮይኑ ተሪፉ ዝበሃል ፍቕሪ ፈለማይ ግዲ ኮይኑ ወይስ ገለ ጌራትለይ እንዳሰሓቕኩ ብህዱእ መንፈስ፣ ህያብ፣ ናይ ብሓቂ ዲኺ ዝመልሲ ቀሪብክለይ? በልክዋ። ግዜ ተዘይሂበኪ፣ ግዜኺ ተዘይሂብክኒ ደኣ ንምንታይ ተፋቒርናን ፍቑራት ኮይናን? በልክዋ። መቸም ድሕሪ ግዜ ዘይቅየር ሰብ የለን ድዝበሃል፣ ዋላ እኳ ግዜ ተነውሐ፣ ይቕሬታ ኣቕሪባ ከም ትመሓየሽ ሓበረትኒ። ዝተዓዘብክዎ ግን ምሽ ምምሕያሽ ጌጋ ኣብ ልዕሊ ጌጋ፣ ጌጋታት ኣብ ልዕሊ ጌጋታት ቀጸለ። ዋላ እኳ እቲ ጌጋታት ዘይጠቅም እንተኾነ፣ ክበዝሕ እንከሎ ግን ከም ትረቀቕን ናብ ዘይተደለየ ጌጋ እዩ ዝደፋፍኣካ። ምስኡ እውን ተደጋጋሚ ምስ ዝኸውን፣ እቲ ይቕሬታ እኳ ደኣ ለውጢ ሒዙ ዘይመጽእ ይቕሬታ፣ ደሓር ተጣዒስካ ናብ ዘይትመልሶ ውሳኔ እዩ ዝደፋፍኣካ። ኣምላኽ ይመስገን፣ ዋላ ኣነ እውን ዘይሰማማዓሉ ጠባይ ኮይኑ፣ ተስ ብፍቕሪ ዓዊረ፣ እንተስ ኣምላኽ ሓይሊ ሂቡኒ፣ ናብ ከምኡ ዝኸይድ ሰብ ኣይነበርኩን፣ ብፍላይ ኣብ ልዕሊኣ። ዋላ እኳ ጽቡቕ ጌርካ ካብቲ ሰብ ዓጸፌታ ጽቡቕ ክትጽበ ግዴታ ዘይብልካ ምዃኑ ይፈልጥ እንተኾንኩ፣ ኣብ ፍቕሪ ግን ከምኡ ኣይኮነን። ብሓደ ኢዱ ከጣቕዕ ዝፍትን ኣብ ፍቕሪ ክጉዳእን ክጠዓስን ጥራይ እዩ ዝነብር። ፍቕሪ ኣሚነ ግዲ ቀዳምነት ዝህባ ኮይነ፣ ኣነ እውን ከም ቀዳምነታተይን ቀዳማይ ምርጫን ክኸውን እየ ዝጽበ ዝነበርኩ። ገለ ካብ ዘይሰማምዓና ዝነበረ እንተነይሩ፣ ብቐጻሊ እንዳዕለልና ትድቅስ ምንባራ እዩ። ብተደጋጋሚ እኳ ደኣ ዛዕባ ዝኾነ ኣብ ነዕልለሉ ይኹን ኣገዳሲ ዝኾነ ዕላላት ናይ ህይወትን ፍቕርን ኣብ ነዕልለሉ ድቃስ ይመጻ ምንባሩ እዩ። ዝገደደ ካብዚ ኩሉ እንተነይሩ፣ ዋላ እውን ፍቕራ ኣብ ትገልጸሉ ከይወዳእቶ ብተደጋጋሚ ክትድቅስ ምስ ተዓዘብኩ ብጣዕሚ ከበሳጭወኒ ጀመረ። ተገሪምኩም ዶ? ዘየገርም እሞ መኣስ ኮይኑ? ኣነ ገለ ካብ ትብሎ ዝነበረት ኣገላልጻ ፍቕሪ እሞ ግን ከይወዳእቶ ድቃስ ዝመጻ ዝነበረ ክብለኩም። ብጣዕሚ ከም ተፍቅረኒ፣ ኣብ ህይወት መምህር ፍቕሪ ምዃነይ ገሊጻ፣ ተስፋ ምንባር፣ ትርጉም ህላዊኣን ካልኦትን ዝብሉ ቃላት እንዳተጠቕመት፣ ኩሉ ፍጡር ወዲ ኣዳም ክሰምዖም ዘብህጉ ቃላት እንዳተጠቕመት፣ ከይወዳእቶም ድቃስ ዝመጻ ዓይነት ሰብ እያ ነይራ። እዚ ኣብ ዝፈለጥኩሉ ትዋሳእ ዘላ እምበር ናይ ብሓቂ ፍቕሪ ዝሓዛ ከም ዘይትመስል ነገርክዋ። ከመይ ገይሩ ከምዚ ዓይነት ስምዒት እንከለካ ድቃስ ይመጸካ ትብሉ ትህልዉ። ኣይትገረሙ፣ እዛ ናተይ ግን ብርግጽ ይመጻ ነይሩ እዩ። ኣነ እውን ብቐጻሊ ንነፍሰይን ንዓኣን ሓቲተ መልሲ ዘይረኸብኩሉ እዩ። ባዕለይ ሓቲተ ባዕለይ ሓደ ሓደ ግዜ ክምልስ ብምባል፣ ኦኬ፣ ሓደ ሓደ ግዜ ክኸውን እንከሎ እቲ ድቃስ ክትቅበሎ ትኽእል ኢኻ በልክዋ። ደጊሙ ይኸውን እሞ ድቃስ መጺእዋ ኢልካ ተማኻኒ። ከምዚ ናትኪ እሞ ኸኣ መዓልታዊ ኣብ ንራኸበሉ ድቃስ ከመይ ኢሉ ደድሕሪ ምርኻብና ይኸውን በልክዋ። እቲ ዝገደደ ኣብ ከምዚ ዓይነት ጽቡቕ ስምዒት ኣብ ንህልወሉ ድሒረ ኣብ ዘስተውዓልክዎ፣ ምሳይን ምስ በይነይን ጥራይ ከተዕልለኒ እንከላ ይመጻ ምንባሩ እዩ እቲ ድቃስ። እዚ ኣብ ዝፈለጥኩሉ ምሒር ኣጓህየኒ። ምናልባት ዕላለይ ዘሰልቹን ዘደቅስን ኮይንዋ ከይከውን ኢለ ኣብ ዝውከሳ፣ ዕላላተይ ተስፋ ዝህብ ትምህርቲ ናይ ህይወት ምዃኑ ብተደጋጋሚ ካብ ትነግረኒ ዝነበረት እዩ። ብርግጽ ከኣ ንሱ እዩ እቲ ሓቂ። ዕሽነታ ኣብ ዘስተብሃልኩሉ፣ ንዓኣ ዝምህርን ዘስተምህርን ዕላል ንኽኸውን ብምባል፣ ክሳብ ዩቱብ ኣትየ ሰርች ገይረ፣ ብዙሕ ኣብ ህይወታ ክሕግዝዋን ክምህርዋን ዝኽእሉ ሓቀኛ ዛንታታትን ጥቕስታትን ሒዘ፣ ብትገብሮም ጌጋታት ኣመኽንየን ባዕለይ ብዝመሃዝክዎም ዛንታታትን ሰሪሐ፣ ማዕረ ክንደይ ጎዳኢ ምዃኑ ተግባራ ኣብ ካልእ ሰብ ኣእትየ ከይተረፈ፣ ኣብ ህይወት ዘምጽኦ ዕንወት ከይተረፈ ርእየ ካብ ዘዕልላ ዝነበርኩ እቲ ዝበዝሐ እዩ። ገለ ካብኡ ተማሂራ ተጓርሐትለይ እሞ፣ ፍቕርና ኣብ ምዕቃቡ ተተዋስአት ብዝብል ሓሳብ እዩ። ግን ወይከ ኮይኑ ምድቃሳ ኣብ መንጎ ዕላልና ማዕረ ክንደይ ከም ዘሕርቐኒ ነጊረያ ከብቅዕ፣ ካብኡ ብዝበኣሰ ትፍለጦ ኣይትፍለጦ ዘዝደወለላ ቴሌፎን ንዓይ ዓጽያ ክትቅበል ምንም ከም ዘየፍርሓ ከተርእየኒ ትጅምር። ልክዕ ከም ምድቃሳ ኣብ መንጎ ዕላልና ቴሌፎን ምቕባላ ከም ዘይድግፎ ነጊረያ ከብቅዕ፣ እንተስ ኣላፋቻ እንተስ ብርዱእ ዕሽነታ ሕጂ ዝነገርክዋ ኣብ ደቂቑ ምስ ዝድውለላ ፍቓደይ ከይሓተተት ክትቅበል ዘሕፍራ ዓይነት ሰብ ኣይነበረትን። ምሒር ፍቕረይን ኣብ ልዕላ ብዘርእዮ ክብርን ናብ ክቱር ንዕቀት ኣዝኒቡላ፣ ንዕቀታ ብተርእየኒ ጠፍኣ። ሓደ ግዜ ይዝከረኒ፣ ንሳ ብዝፈጸመቶ ጌጋ ከይተሰማማዕና ተፈላለና እሞ፣ ጸኒሓ ጌጋኣ ግዲ ተረዲእዋ፣ ንዝገበረቶ ጌጋ ይቕሬታ ክትሓተሉ ትድውል። ኣብ መንጎ ዘይትፈልጦ ቁጽሪ ይድወላ እሞ፣ ኣይጸንሐትን፣ ከም ኣመላ ንዓይ ዓጽያ ትቕበሎ። ደጊማ ናባይ ብምድዋል፣ "ኣበይና በጺሕና ኔርና እሞ ዓለመይ?" ትብለኒ። ምስ ሰሓቕክዋ፣ ግዲ ድምጺ ወዲ ተጸብዩ፣ "ይቕሬታ ቴሌፎን ተጋግየ ኣለኹ መስለኒ" ኢሉ ዓጺኒ ድምጺ ጓል ምስ ሰምዐ። በለትኒ ቅንጣብ ሕፍረት ከይተሰምዓ። ፈጣሪ ግዜ እንተሂብካ ካሊእ ኢኻ ትርእን ትሰምዕን ትብል ነበረት ማማ። ምስ ግዜ ዘይወጽእ ሕቡእ ጠባይ የለን ድዩ ዝበሃል? ዓይንኻ ዘንቁር ሓሶታ ከይተረፈ ከስተማቕሮ ይጅምር። ልብኻ ዝሰብር እኳ ደኣ። ድሒረ እውን ካልእ ዘስተብሃልኩሉ ሕማቕ ጠባይ ነይሩ። ጌጋ ትገብር እሞ ካብ ኣፋ ዘይፍለዩ መሕብኢ ዝኾንዋ መላእኽቲ ይኹኑ ጻድቃናት ኣቢላ ምሒላ ካብ ጌጋ ተማሂራ ከም ዘይትደግሞ ክትሕብር ትነጽህ እሞ፣ ግዲ እቶም ዝጠቐሰቶም መላእኽቲ ይወሓስዋ ኮይኖም፣ እቲ ጌጋ ኣብ ደቂቑ ክትደጋግሞ ኣየሕፍራን እዩ ዝነበረ። ሓሶታ ልዕሊ ኩሉ ክደጋገመኒ ምስ ጀመረ፣ ካብቶም ንሓሶት ክጻወሩ ዘይክእሉ ሓደ ምዃነይ ከይተረፈ ነጊረያ ከብቅዕ፣ ብተደጋጋሚ ካብ ምትግባሩን ምሕሳውን ድሕር ትብል ዓይነት ሰብ ኣይነበረትን። ሓሶት ኣብ ልዕሊ ሓሶት ደኣ ሓሶት ኮነት። ግዲ ሓሶት ክደጋግም ሓቂ መሰል ዝብል ልማድ ሃልይዋ ወይ ከኣ ኣመላ ኮይኑ፣ ዘየድልን ሓሶት ኣብ ዘይቦትኡ ከተርእየንን ትጅምር። ምናልባት መንያትኒ ዝብል ስምዒት ክሳብ ዝስምዓኒ ነፍሰ ምትሓት ክስምዓኒ ጀመረ። እዚ ኹሉ ክትገብር ግን ቃላታ ተስፋ እዮም ነይሮም ንዓይ። ብኹሉ ዶ ደኣ ክውጻዕ ኮይነ? ቃላታ ሰማይ ኣስቂሎም ኣብ ደበና ከም ዝሳፈፍ እዮም ዝገብሩኒ። ልዕሊ ኩሎም ዝኾንኩ ኮይኑ ከም ዝስምዓኒ ክገብረኒ ይጸንሕ እሞ፣ ተግባራ ግን ብዘይ ጃንጥላ ኩንታላት ዝሚዛኑ ኣእማን ኣሰኪሙ ታሕቲ ከም ዝንቆት ዝገብር ጨካን ፍጡር ይኾነኒ። ሕጂ ክዝክሮ ብጣዕሚ እዩ ዘበሳጭወንን ዘሕርቐንን ኣብ ጣዕሳ ዘንብዓንን። ግድም ምሒር ጎዲኣትንን ኣዕሽያትንን ኣብ ሎሚ ኮይነ ናይ ፍቕሪ ቃላት ክሰምዕ እንከለኹ ነዛ ቆልዓ የዘክረኒ ኮይኑ ምሒር እየ ዝበሳጮ። ብሕልፊ ተን ንዓይ ንምዕሻው ትጥቀመለን ዝነበረት ቃል ክሰምዐን እንከለኹ ምሒር እየ ዘበሳጭወንን ኣብ ዘይተደልየ ቃንዛ ዘእትወንን። ከምዚ እየን ዝብላ። ኣብ ሕጂ ኮይነ ክሰምዐን ምሒር ዝፈንፈንክወንን ዝጸላእክወንን ኣብቲ ግዜ ግን ተስፋይ ዝነበራ ቃላት እየን። ዓለመይ፣ ብሌነይ፣ ህይወተይ፣ ናይ ምንባር ምኽንያተይ፣ መምህር ፍቕሪ፣ ልዕሊ ኩሉ ኣብ ህይወተይን ካልእን ዝብላ ቃል ኣብ ነፍሲ ወከፍ ዝተራኸብናሉ ግዜ ቅድሚ ምፍልላይና ሰለስተ ግዜ ንመዓልቲ ከይጠቐሰተን ዘይትተርፍ እሞ ኣእዛነይ ምሒር ዝተወለፈአን ቃላት እየን። ምሒር ሓሶት ክደጋገም ሓቂ መሰል ከም ዝበሃል፣ እዘን ቃላት ኣብ ነፍሲ ወከፍ ንመዓልቲ ሰለስተ ግዜ ንራኸበሉ፣ ንግሆ፣ ናይ ቀትሪ፣ ምሸት ቅድሚ ምፍላይና ከይሰማዕክወን ይሓልፍ ኣይነበርኩን። ብገለ ምስ ትርስዐን እሞ ከይበለትኒ ምስ ትሓልፍ፣ ስራሐይ ይኹን ግቡእ መደባተይ ምስራሕ ክሳብ ስእን እየ ዝኸውን። ናይ ብሓቂ ዓለመይ ከም ትብሎ ዓለማ ዝኾንኩ ኮይኑ ክሳብ ዝስምዓኒ፣ ቃላታ መግበይ፣ ብርዐይ፣ ትንፋሰይ ክሳብ ዝኸውን እየ ዝኾንኩ። ድሕሪ ዘን ተደጋገምቲ ቃላታ፣ ኣይኮነን ቃላታ ከይሰማዕኩ፣ የዒንታ እውን ከይረኣኹ ኣብ ዘይድቅሰሉን ዘይበልዓሉን፣ ስርሐይ በገባብ ዘይሰርሓሉን ክሳብ ዝለምስ ኮንኩ። ከምቲ ቃላታ ዝብለኒ ንጉሰይ፣ ንጉሳ ዝኾንኩ ኮይኑ ስለ ዝተሰምዓኒ፣ ካብኣ ብዙሕ ክጽበ ጀመርኩ። እንታይ እሞ ይዓብስ? ቃላት ብዘይ ተግባር። ብተደጋጋሚ ዝብላ ዝነበርኩ እንተነይሩ፣ ናይ ብሓቂ ከምቲ ብቓላት ክትብልዮ ኣጠማምታ እንተሊኪ ብልብኺ፣ ስለምንታይ ቃላትኪ ክትነብርዮ ዘይትፍትኒ? ኣብ ተግባር ዘይተርእዮ? ኣብ ዝብላ ቃል ይኣትወልካ፣ ከምታ ትደልያ ክኾነልካ ዝብላን ዘይልወጣን ቃላቴን መልሲ ኮይነን ኣብ እዛነይ ዝበጽሓ።